ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። እነሀና መጺናኩም ፍቱዋት ተኸታተልቲ ሲነማ ሰመረ። ምስ ሰላምን ጥዕናን ዶ ጸኒሕኩም? ሓቀይ ዶ ኣስመረት ጓል ኣስመራ ቀስ ብቐስ ናብ ሳይኮሎጂስት፣ ሶስዮሎጂስት ትጸርላ? ዕላል እናምሰለት ሰው ተብሎ ናይ ህይወት ነጥብታት ኣድህብ እንተቢልናሉ ጽቡቕ እዩ እናበልና ናብ ልቦና ብዛንታ ኣዳላዊ ሃገር ዓዱ። ኣብ ሲነማ ሰመረ ቀጥዑ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። መቸም ከክፉ ኣይበለለይን እንድዩ፣ ሓደ ሓወልቲ ናይ ጎልያድ ዝመስል ወድኻ፣ ብፍቕርኺ ይነድድ ስለ ዘለኹስ ንዐ ኣጥፍእኒ ዝዓይነቱ ዘረባ የስምዓኒ ነይሩ። ኣቤት ጉብዝና! ምስኡ ኸኣ ዕሽነት። ቢምቦሪ ናይ ባርዕ ፍቕሪ ሓሲቡኒ። ኖርማል ድሌቱ ከማልኣሉ እሞ፣ ንሱ ካብ ባርዕ ናይ ፍቕሪ ክድሕን፣ ኣነ ድማ ከምታ ቢምቦሪ ናብ ሰፈረይ ክምለስ ማለት እዩ። ኣቤት ቅልየትን ቅለትን! ኣታ እዞም ገሊኦኹም እኳ ማዕጾ ከም ዘይብሉ ገዛ ኢኹም ትሓስቡና። እዚ ጸብደል ጎበዝ ንቐላጽሙ እዩ ዝኣምን። ኣቱም ሰባት፣ ንፍቕርስ ብትእዛዝ ይደልዮ? ጉድ ርኤ! ልቢ እንተ ዝህልዎ ነይሩ እኮ ኩላትና ኣዋልድ ምተመናጠልናሉ ነይርና። ምኽንያቱስ ጉብዝንኡን ትርኢቱን ንዓይኒ ዘዕግብ ስለ ዝኾነ። ነዊሕ ሰብሲ ወይ ስረ ይሓጽሮ ወይ ልቢ ይሓጽሮ እንዶ ኣይተባህለን። ናይ ስረ እኳ እንደሊኡ ምኾነ፣ ልቢ እንተ ሓጺሩ ግን መፈወሲ የብሉን። ጽባሕ ሰዓት 7 ኣብ ሞርካ ካፈ ትመጺ፣ ተዘይመጺኺ ገዛ ክመጽእ ኣንጠልጢለ ክወስደኪ ምዃነይ ፍለጢ እናበለ እኳ እዩ ዘፈራርሓኒ። ከመይ ደቀይ ንዑ ኣብ ትዊንስ ታወር የንጠልጥሎ። ከምዚ ናቱ ትእዛዝ ኣብ ናይ ፖሊስ መጸዋዕታ ከማን የለን። በቃ ኩሉ ነገሩ ብሓይሊ ጥራይ እዩ። እቶም ትኣምንዮም ሒዝክዮም ምጺ፣ እንታይ ከም ዝገብሮም ከርእየኪ እየ እናበለ ብታህዲድ ጨው ኣጽሪኒ እዩ ነይሩ። ኣቤት ፈኸራ፣ ኣቤት ጠራዕራዕ! ኣነስ ከም ገለ ክስጉም ከሎ ከይረኣየ በቲ ጸልፊ ዓጋሩ ከይረግጸኒ እፈርሕ ነበርኩ እምበር፣ ንፍቕሪ ደኣ ከመይ ኣቢለ ክሓስቦ? ምዝራብዕ ዶ ትፋቕር ኢኻ? ፈጺመ ስለ ዝጸላእክዎ እናሃደምኩን እናሽካዕኩን ኣሐልል ምስ ኣበልክዎ፣ ሕራይ እንተዘይልኪኒ ካብ ገዛ ከውጽኤ ክቐትለኪ እየ ኢሉኒ ብጥሪኣ። ብሓቂ እየ ዝብለኩም፣ ፈጥፈጥ ኣትዩኒ። ካብ ገዛይ ኣውጺኡ ክወስደኒ ጥራይ ዘይኮነ፣ ምስ ገዛይ ሓፍ ኣቢሉ ክወስደኒ ከማን ይኽእል እዩ። ክቐትለኪ እየ ካብ ዝብለኒ ንደሓር ከም ሕሱም ርዒደ። መሓዛይ፣ በዓልቲ ልቦና ዋላ ሓንቲ ይገብረክን እዩ፣ ክንደይ ከምኡ ዘይበሉና ኢላ ክተደዓዕሰኒ ፈቲና፣ ግን ፍጹም ድሂሉኒ እዩ። ንሱ እንተሒዙኒ ክድሕነኒ ዝኽእል ሰብ የብለን። መቸም ንሕና ኸኣ ረኣዩኒ ረኣዩኒ ምባል ኣይንገድፍን እንዲና። ሓደ ምሸት ምስ መሓዛይ መዓረይ ኣብ ካፈ ጸኒሕና ናብ ገዛይ እናኸድኩ ከለና፣ ኣብ ሓደ ኣንጎሎ ጸኒሑ ኣብ ቅድመይ ግትር ኣይብልን። ልበይ መውጽኢ ስኢና ደኣ እምበር ቀደም ገዲፋትኒ ምነጠረት ነይራ። መን ምዃነይ ኣይፈለጥክንን ኣለኺ ምሽ? በሊ ሕጂ ከፍልጠኪ እየ ኢሉኒ ኢደይ ከረው ኣቢሉ ብምሓዝ፣ ኣነ እሞ ሞታ ትጽበ ጭሩ መሲለ ፈጥፈጥ እናበልኩ ክልምኖ ጀሚረ። ኩላቶም መላእኽቲ ዘኪሮም። ውሑድ ዘይኮነ ሰብ በቲ ጎደና ሓልፍ ከሎ ክረድኣኒ ዝኽእል ሰብ ዘሎ ኮይኑ ኣይተሰማዓንን። በቲ መሰጣሕ ዝመስል ራሓት ኢዱ ምስ ጨበጠኒ እኮ ሰራውር ደመይ ከይተረፉ እዮም ተዓጽዮም። መሓዛይ ቀባጽ እሞ ዘይገድሳ፣ እዛ መድሕነይ ዘይትገድፋታ። ኣበይ ዘለኻ ደኣልካ ብሓይልኻ ሰብ ትኸትር ኣይትብሎም ብድፍረት። ኣነ ኸኣ ንመሓዛይ እውን ምሳይ ክድርባ ኢለ፣ ካብ ንበይነይ ዝንጥልጠል ንኸልቴና እንተንጠልጢሉና መካይድቲ ከማን ትኾነኒ ኢለ ሓስብ ነይረ። ንስኺ ይግድሰክን እዩ፣ ትኽልኪ ገዛኺ ሕለፊ፣ ወልማጥ ኢሉ ሃዲድዋ። ንስኻ እምበር ትኽልካ ገዛኻ ሕለፍ፣ ንመን ደኣልካ ተፈራርሖ? ፈንዋ እሞ። ብኽዳነይ ስሒባ ከተገላግለኒ ሑኽ ትብል። ኣቲ ከይሰብረክ እንዶ ታለይ፣ ጻጸ ብሓደ ኢዱ ወስ በላ። እዋይ ናይ መሓዛይ ትብዓት፣ ድምብርጽ ከይበላ፣ ትስበር ንስኻ ኢኻ። መን ኮንካ ደኣልካ ሰብ ትሰብር? ንሕና ሳክት ዲና መሲልናካ? ዓይና ኣፍጢጣ ሃዲዳቶ። ኣይፈለጥክንን ኣለኺ መስለኒ። መሓዛይ ኣይተዳህለትን። ናብ ስግር ጽርግያ እናጠመተት፣ ኣታ በረኸት፣ ቢንያም፣ ንዕሞ ጉየዩ፣ እዚ ወዲ ይኸስረና ኣሎ፣ ጽጋብ ዝሰንጠቐ እዩ ዝመስል፣ እናበለት ብዓውታ ጸወዐት። ዝገርመኩምሲ፣ ሳክት ኣስማት እያ ትጽውዕ ነይራ። ወየ ወደል ወዲ፣ እንታይ እዋን ኢደይ ፈንዩኒ ከም ዝተዓዝረ እንድዒ። ክኣምን ኣይከኣልኩን። ኣንጠልጢሉ ናብ ሆቴል ከየእትወኒ እየ ዝፈርሕ ነይረ። ንሱ ተጻዒኑኒ ደኣ ፈለኽኩ ኣይምበልኩን። ንሱ ግን እግሪ ዝተኸለ እምባ ክመስል ዘዘው ዘዘው እናበለስ ዕዝር። መሓዛይ ካዕ ካዕ ኢላ ስሒቓ። ኣቲ መሓዛይ ክንዲ ጎቦ እዩ ዝኸውን። ብዘረባ ፈሪሑ ሃዲሙ ማለት ድዩ ምስ በልኳ፣ እንታይ ኢላትኒ መስለኩም? እዋይ ንስኺ ኸኣ እቲ ፈጣሪ ኸ ዘይሓስብ ዶ መሲልኪ? ክንድዚ ነብሲ ሂቡ ክንድኡ መዓንጣ እንተዝወሲኽዎ ደኣ ሰብ ክውድእ ደሊኽዮ? ወድዛ ቦጅባጅ ኢላ ኣስሓቐትኒ። ሓቃ እያ፣ ኣምላኽሲ ንኹሉ ባላንስ ገይሩ እዩ ዝህቦ። ነቲ ክንዲ ሓርማዝ ዝኸውን ጎበዝ ኣብ ሓሞት ኣጉድል የብለሉ። ነቶም ዕንኩራይ ጻጸ ዝመስሉ ድማ ገለ መከሓሓሲ ይህቦም። ወይ ሓሞት ወይ ክእለት ገለ። ስምዑኒ እሞ፣ እዞም እንስሳዊ ባህሪ ዘለኩም ኣወዳት፣ ብሓይሊ ዝኸውን ፍቕሪ ወይ ስጋዊ ርክብ የለን። ዋእ! ሓይሊ ደኣ ኣብ መባእስትኻ እምበር ኣብ ጓል ኣንስተይቲ ዶ ይኸውን ኮይኑ? ንዝፈተኹማ ወይ ዝደለኹማ ጓል ቀዲምኩም ልባ ርኸቡዋ። ኣለኩም ምሽ ኣዘራርባ፣ ኣከዳድና፣ መንፍዓት፣ ፈኹስኮስ ዘይምባል፣ ነብስኻ ምምሳል፣ ጽሬት ዝኣምሰሉ ነገራት ንጓል ይስሕብዋ እዮም። ድሌትናን ዕላልናን ድማ ተረድኡልና። ንሕና ብዝያዳ ብዛዕባ ጽባቐ ምዕላል እዩ ዝብርሃና። ምስ ጓል እንተሃሊኻ እንታይ ክተዕልሉ ከም ዘለኩም ተረድኡ። እንታይ ድዩ ጸገምኩም መሲልኩም? ነቲ ናትና ዕላልን ዘረባን ብናትኩም ኣረኣእያን ሓንጎልን ስለ ትርእይዎ እዩ። ናትና ተፈጥሮ ኣለና። ስለዚ ንዝፈተኹማ ጓል ብሕልፊ ኣብ ፈለማ እዋናት ሌላ በቲ ትፈትዎ ኣርእስቲ ኣዕልልዋ። መስተውዓልቲ እንተኾይንኩም እኮ ኣዋልድ እንታይ ከም ንፈቱ ባዕልኹም ምገጠምኩሞ ነይርኩም፣ ግን ኣበይ እሞ ክትፈልጡ? ገለ ገለ እንተዘይሃሊኹም ዝበዛሕኩምሲ ናይ ነብስኹም እምበር ናይ ጓል ኣንስተይቲ ባህሪ ኣይርድኣኩምን'ዩ። ሰብኣይን ሰበይትን ተዓዳዲሞም ብሓንሳብ ናብ መርዓ እንተኸይዶም፣ ንሳ ብዛዕባ ጽባቐ ክዳውንቲ መርዑትን መሓዙትን፣ ናይ መርዓ ቁናኖን ስልማትን፣ ኣሰላልማ ዳስ፣ ሙዚቃን ሳዕስዒትን ገለታት እያ ትርኢ። ንስኻትኩም ድማ ኣኺሉኩም ብዛዕባ ስዋን መግብን ጥራይ ክትዛረቡ፣ ወላ ሓንቲ ከይረኣኹም ትወጹ። ሽዑ ናብ ገዛኹም እናተመለስኩም ከለኹም፣ ርኢኻዮ ዶ ናይታ መርዓት ክዳን ክትጽብቕ እንተበለትኩም፣ ክላ ንስኺ ኸኣ ትምልኪ ኢኺ። ክዳን ዶ ቁኖ ዶ ክትብል ጥራይ፣ ካልእ ግዳ ዘይትሓስቢ ትብሉዋ። ንስኻትኩም ከ ደኣ ስዋ ጥዒሙ ዶ፣ ጸብሒ ቀሪዕኒ ዶ ክትብሉ ትውዕሉ። ብዘይካ ናብ ከብዲ ዝኣቱ ካልእ ዝሕስብ የብልኩምን ድዩ? ክንቁነን፣ ክንኳሓሓል፣ ክንጻረር ኢልና ግዜ ክነጥፍእ ከለና ብሕርቃን ዝኣክል ቀርኒ ክተውጽኡ ኣይትድለዩ። ብጽባቐ ሕሙማት ምዃንና ንኽትርድኡ ክንደይ መዋእል ድዩ ዘድልየኩም? ዶስ ወላ ከማኻትኩም ማልያና መታወኒ መሲሉ ከሎ ካብ ገዛ ወጺእና ምስ ሰብ ክንሕወስ ኢኹም ትደልዩና? ኣጸቢቕናን ኣንጸባሪቕናን ክንወጽእ ከለና ባህ ይብለና፣ ወላ ሓንቲ ኣበር ክርእየና ኣይንደልን ኢና። ስለ ጽባቐና እንዲኹም ደድሕሬና ቱስ ቱስ ትብሉ ግዲ። ንነብስና ጥራይ ዘይኮነ፣ በዓል ቤትና ንኽነጸብቕ ዘይንገብሮ ነገር የለን። ኣብ ምጽባቕ ዝጠፍእ ግዜ ደኣ ህልም ይበል። ዶስ ከማኻትኩም ምሕደራ ግዜ፣ ታይም ማናጅመንት ክንመሃር ግዜ ክነጥፍእ ትደልዩ ኣለኹም? ምሕደራ ግዜ እናተምሃርኩም ዶ ኣይኮንኩምን ግዜኹም ንኸንቱ ተጥፍእዎ? ንሕና ደቂ ኣንስትዮ ካባኻትኩም ንላዕሊ ምሕደራ ግዜ ንፈልጥ። ብተፈጥሮና ማለተየ፣ ኣብ ገዛ ክንከውን ከለና ብዘይ ስራሕ ኮፍ ከም ዘይንብል ትፈልጡ ዶ? ግዜ ክንጥቀመሉ ከም ዘለና ነብስና እዩ ዝነግረና። ግዜ ብዘይ ፍረ እንተ ኣሕሊፍናዮ ኣእምሮና ቃንዛ ኣለዎ። ምኽንያቱስ እቲ ትማሊ ክንገብሮ እናኸኣልና ዘይገበርናዮ ዕዮ ሎሚ እንሀኹ በል እናበለ ኣብ ጣዕሳ ከም ዝሸመና ንፈልጥ ኢና። ብሕልፊ ኣብዚ ዓድና ኸኣ ዝበዝሕ ስራሕና ንዓኹም ክንብል እንገብሮ እዩ። ኣወዳት ግን ብዘይ ናይ ቴሌቪዥን ሪሞት ኮፍ ክትብሉ ኣይትኽእሉን ኢኹም እምበር፣ ብዘይ ስራሕሲ 12 ሰዓት ክተራጥጡ ትኽእሉ ኢኹም። ምሕደራ ግዜ እናተምሃርኩም ጠራሙዝ ዓቲርኩም እንዲኹም 10 ሰዓት ተቃጽሉ። ነናትና ተፈጥሮ ስለ ዘለና ብዙሕ ክትንየቱልና ኣይትፈትኑ። ከም ሓቂ ዝርድኣልና ክንስእን ከለና ዘረባ ነብዝሕ ኢና። ኣብ ዘይሰማዕካ ደብሪ ኣይትመሃለል እናኾነና እምበር። ሰኣን ምርዳእኩም ከም ነህተፍትፍ ምስ ገበርኩምና ለፍለፍቲ ኢልኩም ትጸርፉና። መን ድዩ ከም ዝበላ እንድዒ እምበር፣ ተስሕቐንን ተሕርቐንን ብሂላ ኣላ። ሓደ እንታይ ኢሉ መሲልኩም? ኣብ ዝሓለፈ ቁሩብ ዓመትሲ ንሰበይተይ ኣይተዛረብኳን፣ ምኽንያቱሲ ከይኮልፋ ስለ ዝደለኹ። ይገርም እኳ እዩ። ንሳ ብዘይ ምቁራጽ ትዛረብ ስለ ዝነበረት ክኾልፋ ኣይደለኹን እኳ እዩ ዝብል ዘሎ። ክንደዲኡ ኸ የጋንኑ በጃኹም? ንዓመታት ብዘይ ምቁራጽ ትዛረብ ሰበይቲ ኣላ ድያ? ክሳብ ክንድዚ ኢኹም ትብሉና? ሕጅስ ይኣኽለኩም መስለኒ፣ ብዙሕ ምበልኩኹም፣ ግን ደሓን ይኣኽለኩም። ካብ ሕጂ ንደሓር ነዘን ተዋሪደን ዘዋርዳና ዘለዋ ኣዋልድ እየ ልክዐን ክነግረን። ክቡራት ሰዓብቲ ሲነማ ሰመረ፣ ንሎሚ ዝበልናዮ ዛዕባ ልቦና ብዛንታ ወዲእና ኣለና። ኣብ ዝቕጽል ግዜ ኣስመረት ካብ ኣስመራ ውሻጠ ደቂ ኣንስትዮ ከቃልዕ እየ ትብል ኣላ። ክሳብ ሽዑ ኣብ ዘዘለናዮ ሰላምን ጥዕናን፣ ሸር፣ ላይክ፣ ኮመንት ኣይትብቀቑልና። ሰላም ወሰናይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።